سلام تانا نقدم كبراتن تخطاتلتي إرتريان ميديا نيتورك نساعد زي زدالنا يوزينا تاتوشتن وطان النهو فلما أرست زينا مولد النبي لومي 25 شعتن تكمتي غلطة شحن عسران مالت 10 غلطة ربيع الأول شحن 440 كلتن هجرية بالعلم معرق تخبيروم أبزوبا دبوب وفر مقصار أنبطا بحيال وهدت أبزغط صلال الزلو حرستوت تغلاطيفهم زأخل مهرتم قحبسو تصوعيد قريبوم أبنو الزوبا قلعلون تفتات عقاب أقرابن انساد زقدامن تصبو وتصيد ترخيبوم مع كان مخته كوفيد 19 نمسسان العلم 100 شح ناقفات وفيهم أب فرنسان جرمن ترير إجراتات من قصقاسن قطعتات محبراوي مرح حقن تأوجوم بريزيدنت تركي وتهدراو وفرهاجرو أب سوريا داغماي قتصل كم زخيلات انكيغوم أب لعلي حدا كاب كند تكالات متصاري ندادي فنزويلا شبراو متقعد كم التخيل بريزيدنت مادورو حبيروم أب مونغو أرمينيان أذربيجانن بمونغو نينة أمريكا استبتح سممع مقراص تخصي تتحيسوم هبوبلا معبل مولاف أب فيتنام سبقاون واتاون عنوت أوريدوم مولد النبي لومي 25 شعتن تكمتي كلتا شحن عسران مالت 10 غلطة ربيع الأول شحن 440 كلتن هجرية بالعل معرك تخبيروم مزلو قطعتات مخته كوفيد 19 بوسون تساتفو إمامات مساجدن مشايخن كاب ساعة 9 نغو جميرو أب أفدق جامع الخلفاء الراشدين زتقبرنا يأستات كلت ساعتات زخرة بعل بأري تي في دمس حفاش إرترا كومون راديوتات زاران نومان بقطة تفنيوم أبو منبر قبايا أسلام ووقف كتما اسمراء محمد سعيد بشير أبز اسمعو ملغتي زعلت زي ولدتات ببلوص كبرتات نخصخصو عبي أبركتو سلزلو عمت متى عبي مسنشته كله بهنقوتات صبيو كبر علت مهانو قليتهم أكايد سرح مفتي إرترا شيخ سالم إبراهيم المختار أبز اسمعو مدر دما انقوعنا بزي كبر بعلاب صحنا دحر مبال نهايمانوتاو ترجمن رزنتن نايتي زخرب عال زملكت سفح زبال مبري دحر مغرب أبوشتن وطان زركب حزب إرترا بحفشا مسلمين دما بفلاي كومون نحيلتات مكلخال إرتران أب مخته حمام كوفيد 19 مريح جدن زبركتو زلو موياوان طعنان يوهانو قليتهم اتزخرب عال تمهارو أبيات القرآن كتما اسمرا بزقربو أناشيد مالت مزامور كومون ججلتات مدائح بزتفلالي قوانقواتات هاجرنا بزقربو وداس نبي محمد زتسنى نيروم أب زبا دبوب وفر مقصصار أنبطا بحيال وهدت أب زقطللو زلو حرصت تقالاتفهم زأخل مهرتهم كحفصو تصاوعت قريبو كاب إثيوبيا سجيرو أب استفلاليان وزوباتات دبوب زتخسته ورار أسلتات أنبطا مقصصار زكايد زلو وفري بزتوها هاده مخته حزبي أبالات حيلتات مكلخال من محداراتن كإلاتات حرشان بعد معنتي قتل كم زلو بيت صحفت من محدارة الزوبا أفليتهم كاب إسراك ساب إسران شوعتن تكمتي أبنو زوباتات دباروا من دفرع عبدو خالا امن حيلي سنعفن عبد غيحن أب 19 بوتاتات ورار أسلتاتان بتا كم ترعي دحر زتوسده قلطفنا من تاق مدهاني تسقمت دما أب حرشاتاتن مجهاجاتاتن زتقس قدات كيورده أب تحتقو زتريعاتو خمزلو اتبيت صحفت بتوسخي قليتهم بزيكازي كاب مفارق نيزوارحي كاب إثيوبيا زسجر قصالي معبلات اسلتاتان بتا ابن زوباتات صورونان ماي عينن يرئ خمزلو زتقاسه حبريتا بمكاينن موتورايزدن زتسنيه ناي منصاق مدهانيت وفري نمقصصارو قصالن وهدن سراحي سلاسل كمزلو كفلت تخايلولم زاغيت اب زوبا دبوب انبطا عسيلو بزنبره بتقلالا لعل 5000 هكتار عوت صربالع ناي منصاق نطفታት كم تخايده بصحفت من محدار زوبا بتوسخ غليصوم أبتني مقصصار سراح حزبي قلطف حبريتا متحللاف كونه نممكاتو أب زغبر زلو تعر زرئيو زلو عزوز أبركتو نتبا أبالات حيلتات مكلخالن كإلاتات حرشان زعمم زلو ناي منصاق سرحات توسخ حيل خوينو وكم زلو بريهم بيت صحفت من محدار زوبا دبوب أب موداتا وراران بطان مقصصار أب سلاسل زلو أدمع سراح نزساتفو زلو كلهم أكلاتن حزبن دحر ممقواس حرصوت كاب قراوتهم كيتفليو مكتتالهم كحيلون زاخل زرعتهم تقالاتفهم كأكبون أتحساسيبهم
ኣብ ንዞባ ገልዓሎ ንጥፈታት ዕቃባ ኣግራብን እንስሳት ዘገዳምን ጽቡቕ ውጽኢት ተረኺብዎ ኣብ ዞባ ሰሜናዊ ቂሕ ባሕሪ ንዞባ ገልዓሎ ኣግራብን እንስሳት ዘገዳምን ንምዕቃብን ንምስሳንን ኣብ ሕብረተሰብ ዝተኻየደ ጎስጓሳት ኣብ ባይታ ብውህደት ስለ ዝተሰርሓሉ ኣብዚ እዋን እዚ ሃብቲ እንስሳን ገረብን ኣብ ዝሓሸ ኩነታት ከም ዘሎ ተገሊጾም ሓላፊ በዓል ስልጣን ኣግራብን እንስሳት ዘገዳምን ኣብቲ ንዞባ ኣቶ መሐመድ ኣሕመድ ኣብ ዝሃቦ ሓበሬታ ብፍላይ ካብ ሓውሲ ከተማ ገልዓሎ ንሸነኽ ሰሜን 33 ኪሎ ሜትር ርሒቑ ዝርከብ ሕዛእቲ ጋንዱል ሳላ ውሁድ ጻዕሪ ህዝብን ሞያውያንን ኣብ ጽቡቕ ደረጃ ከም ዝርከብ ብምጥቃስ ኣብ ምዕቃብ እንስሳታት ዘገዳምን ኣግራብን ዝጸንሐ ባህሊ ኣብዚ መዳይ እዚ ዓባ ኣስተዋጽኦ ከም ዝገበረ ኣብርሆም ኣቶ መሐመድ ኣሕመድ ኣስዒቡ ነቲ ሕዛእትን ምስሳንን ንምዕቃብን ነበርቲ ብሓፈሻ መንእስያት ድማ ብፍላይ ጋብላታት ማይ ብምስራሕን ትሕተባይታዊ ማይ ብምህብታምን ዘካይድዎ ዘለዉ ንጥፈታት ብምምጓስ እናዓበየ ዝመጽእ ዘሎ ኣፍልጦን ርድኢትን ሕብረተሰብ ኣብ ኣገዳስነት ሕዛእቲ እውን ኣብ መጻኢ ዝበለጸ ውጽኢት ከም ዝርከቦ ኣረድዮም ኣብ መወዳእታ ኣቶ መሐመድ ኣብቲ ከባቢ ዝርከቡ እንስሳታት ዘገዳም እኹል መግቢ እኳ እንተለዎም ብሰንኪ ሕፅረት ማይ ግን ናብ ካልእ ከባቢታት ክሳግሙን ምዝናብ ክጓዓዙን ከም ዝረኣዩ ብምሕባር ኣብ ዝተጸንዐ ቦታታት ዲጋታትን ራሕያታትን ንዝስራሕ እቲ ጸገም ፍታሕ ክረክብ ከም ዝኽእል ገሊጹ ማዕከን መኸተ ኮቪድ-19 ንምስሳን ልዕሊ 100,000 ናቕፋ ተወፊዩ ማዕከን መኸተ ኮቪድ-19 ንምስሳን ኣብ ዝቕንያት እዚ ብውልቂ ብማሕበርን ትካልን ልዕሊ 100,000 ናቕፋ ከም ተወፈየ ሚኒስትሪ ጥዕና ኣብ ጸብጻቡ ኣፍሊጦም እዚ ከምዚ ኢሉ እንከሎ ኣብ ዞባ ማእከል ንዞባ ሰረጃኣን ዞባ ደቡብ ንዞባ ዓረዛን ብኮም ዝተዋፅአ 10 ፍርቂ ሚልዮን ናቕፋ ንጽጉማት ስድራ ቤታት ስድራ ስዋኣትን ናቤት ስንኩላን ወገናትን ተመቃሪሖም ኣብ ንዞባ ዓረዛ ድማ ሲቪል ሰራሕተኛታት መንግስቲ ካብ ወርሓዊ ደመዞም ዘዋጽእዎ 83,000 ናቕፋ ከምኡውን ብዝተፈላለዩ ወገናት ዝተለገሰ 15,500 ናቕፋ ብተመሳሳሊ ኣገባብ ንስድራ ስዋኣት ተኸፋፊሎም እዚ ከምዚ ኢሉ እንከሎ ኤርትራን ዩኒቲ ወርልድ ዋይድ ኢፒኤልኤፍ ዋን ኣብ ዝተባህለ ጉጅለ ፓልቶክ ዝጥርነፉ ሃገራውያን 3,761 ዩሮ ንስድራ ስዋኣት ከም ዘበርከቱ ካብ ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ዝበጽሓና ሓበሬታ ኣፍሊጦም ናብ ዜና ወጻኢ ምስ ንሰግር መንግስታት ፈረንሳን ጀርመንን ኣፋኺሶኖ ንጸንሓ ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕሓቕን ዳግማይ ናይ ምጽናዕ ስጉምቲ ወሲደን ፕሬዚደንት ፈረንሳይ ኢማኑኤል ማክሮን ተኸሲቱ ዘሎ ካልኣይ ማዕበል ለብዒ ኮሮና ቫይረስ ንምቁፅጻር ወሳኒ ምዃኑ ዝገለጾ ካብ ትማሊ 28 ጥቅምቲ ኣብ መላእቲ ሃገር ዝጸንዕ ተሪር እገዳታት ኣውጁ ፕሬዚደንት ማክሮን ዜጋታት መሰረታዊ ጠለባት ህይወት ንምሽማት ጥዕናዊ ምክትታል ንምግባርን ኣብ ከባቢኦም ንዝርከቡ ጽጉማት ንምድጋፍን ጥራይ እንተዘይኮይኑ ብዝተኻለ መጠን ኣብ ኣባይቶም ክጸንሑ ክእውጅ እንከሎ መስርሕ ምምሃርን ምስትምሃርን ክቕጽል ዜጋታት ኣብ ከባቢ ኣባይቶም ካብ 1 ሰዓት ዘይሓልፍ ኣካላዊ ምንቅስቓስ ከካይዱ ከምኡውን ናብ መጽንሒ ኣረጋውያን ምብጻሕ ከም ዝፍቀድ ሓቢሩ ኣብ ዝሓለፈ ሰሙን መንግስቲ ፈረንሳ ኣብ ከተማ ፓሪስን ካልኦት 8 ዓበይቲ ከተማታትን ሰዓታት እቶእቶን ካልእ እገዳታትን ከም ዝኣወጀ ይዝከር ኣብ ፈረንሳ ኣብዚ ዝሓለፈ መዓልታት ዕለታዊ ልዕሊ 35,000 ሓድሽ መልከፍቲ ኮሮና ቫይረስ ክምዝገብ ምጽንሑ ዝጠቐሱ ጸብጻባት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 1.2 ሚልዮን ከም ዝበጽሐ ልዕሊ 35,700 ድማ ከም ዝሞቱ የነጽሩ ብተመሳሳሊ መራሒት መንግስቲ ጀርመን አንገላ መርከል ነቲ ብኣሰካፊ ደረጃ ዓሪጉ ዘሎ ካልኣይ ማዕበል ለብዒ ንምቁፅጻር ወሳኒ ምዃኑ ዝተገልጸ ስጉምቲ ክውሰድ ትማሊ 28 ጥቅምቲ ትእዛዝ ኣመሓላሊፋ ኣላ ብመሰረት መንግስቲ ጀርመን ዘውፅኦ ትእዛዝ ወርሒ ሕዳር ብምሉእ ኣብያተ ምግብን መስተን ዝርከቦ ትካላት ወሃብቲ ኣገልግሎት ሲነማታት ማእከላት ቲያትርን ካልእ ህዝቢ ብብዝሒ ዝእንገደሉ ትካላትን ክዕጾ ወሲኑ ኣሎ ኣገልግሎት ትምህርቲ ስርሑ ክቕጽል እኳ እንተኾነ ትካላት ወሃብቲ ኣገልግሎትን መሸጣ መሰረታዊ ጠለባት ህይወትን ግን ብቐጥዕታት ማሕበራዊ መራሕሓቕ ኣገልግሎት ክህባ ክፍቀድ ምዃኑ እዩ መንግስቲ ጀርመን ኣፍሊጡ ዘሎ ኣብ ኣህጉር ኤውሮጳ ጠቕላላ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ናብ 9.1 ሚልዮን ክብክብል እንከሎ ልዕሊ 257,000 ድማ ሞይቶም ኣለዉ ፕሬዚደንት ቬንዙዌላ ኒኮላስ ማዱሮ ትማሊ 28 ጥቅምቲ ኣብ ልዕሊ ሓደ ካብ ቀንዲ ትካላት መጻረይ ነዳዲ ሃገሩ ብዝተፈጸመ ሽበራዊ ክብል ዝገለጾ መጥቃዕቲ ኣብ ልዕሊ ትሕተ ቅርጺ ትካል ዕንወት ከም ዝወረደ ሓቢሩ እቲ መጥቃዕቲ ብኣዝዩ ግዙፍን ሓደገኛን ኣጽዋር ከም ተኻየደ እዩ ፕሬዚደንት ማዱሮ ገሊጹ መንግስቲ ቬንዙዌላ በቲ ኣብ ወሰናስንቲ ሃገር ተደኪኑ ዝርከብ ትካል መጻረይ ነዳዲ ኣሙዋይ ዝተኻየደ ሽበራዊ መጥቃዕቲ ኣብ ቀረብ ነዳዲ ሃገር ቅሉላዊ ኣጋጢሙ ከም ዘሎ ፍሊጡ
بمسرت سمز ጸጥታ ሃገር ምስቲ መጥቃዕቲ ብዝተኣሳሰር ክልተ ወጻእተኛታት ከም ተቐየዱ ክፍለጥ ተኻኢሉሎም መንግስቲ ቬኔዙዌላ ኣብ ዝሓለፈ ወርሒ ኣብ ከባቢ እዚ ሽብራዊ መጥቃዕቲ ዝተኻየደሉ መጻረይ ነዳዲ ኣብ ስለላዊ ንጥፈታት ተዋፊሩ ምንባሩ ንዝኸሰሶ ንሓደ ኣሜሪካዊ ኣብ ትሕቲ ቀይዲ ምእታዊ ይዝከር ቬኔዙዌላ ብሰንኪ ተኸታታሊ እገዳን ክርደናን ኣሜሪካ ጋጢምዋ ንዘሎ ቅልውላው ቀረብ ነዳዲ ንምሕዋይ ብተኸታታሊ ካብ ኢራን እታው ክትገብር ምጽንሓ ይርስዓን ኣሜሪካ ንቁጠባ ክልቲአን ሃገራት ብሓፈሻ ጽላት ነዳዲ ድማ ብፍላይ ዕላማ ንዝገበረ እገዳታት እናተረረቶ ክትመጽእ ምጽንሓ ይግለጽ ፕሬዚደንት ቱርኪ ሬሲፕ ጠይብ ኤርዶጋን ዕጡቃት ሓይልታት ሶርያውያን ኩርዳውያን ካብ ወሰናስን ሃገሩ ክሳብ ዘይተጸርጉ ኣብ ሶርያ ዝካየድ ቀጥታዊ ወተሃደራዊ ምትእትታው ሰራዊት ሃገሩ ከም ዝቕጽል ኣፍሊጡ ፕሬዚደንት ኤርዶጋን ብ28 ጥቅምቲ ኣብ ዝሃቦ መግለጺ እቶም ዕጡቃት ተኽታኺ ዝኾነ ስጉምትታት ይወስዱ ከም ዘለዉ ብምኽሳስ ሰራዊት ሃገሩ ኣቋሪፅዎ ንዘሎ ወተሃደራዊ ወፍሪ ዳግማይ ክጅምሮ ከም ዝኽእል ኣጠንቂቑ ብዘይካዚ ፕሬዚደንት ኤርዶጋን ሩስያ ኣብ ዝሓለፈ መዓልታት ኣብ ልዕልቶም ኣብ ሰሜናዊ ሸነኽ ዞባ ኤድሊብ ዝንቀሳቐሱን ብሃገሩ ዝድገፉን ተቃወምቲ ሓይልታት ዘካየደቶ ደብዳብ ነፈርቲ ኩናት ኣብቲ ዞባ ዘላቕ ሰላም ክሰፍን ድሌት ከም ዘይብላ ዘመስከረ ምዃኑ ገሊጹ በቲ ሩስያ ኣብ ልዕሊ መሰልጠኒ ማእከል ተቃወምቲ ሓይልታት ሶርያ ዘካየደቶ ደብዳብ ብውሕዱ 35 ሰባት ከም ተቐትሉ ዝሕብሩ ጸብጻባት ናብ ቱርኪ ንጹር መልእኽቲ ንምስዳድ ዝዓለመ ከም ዝኾነ እዮም ምስቲ ዞባ ቅርበት ዘሎም ተንተንቲ ዝሕብሩ ኣብ ሶርያ ዞባ ቆቃዝን ሊብያን ዝካየድ ዘሎ ወተሃደራዊ ምትእትታው ቱርኪ ነቲ ሩስያ ኣብቲ ዞባታት ዘለዋ ረብሓታት ብቑሉዕ ዝጻረር ብምዃኑ ካብ ሩስያ ተሪር መድሰ ግብሪ ክወሃቦ ከም ዝኽእል እዮም ተንተንቲ ህልው ኣህጉራዊ ኩነታት ክገልጹ ጸኒሖም ኣብ መንጎ ኣርሜንያን ኣዘርባይጃንን ዝካየድ ምልውዋጥ ደብዳብ ከቢድ ብረትን ሚሳይላትን ካብ 28 ጥቅምቲ ኣትሒዙ ብዝሓየለ መልክዑ ይቕጽል ከም ዘሎ ተሓቢሩ እቲ ግጭት ድሕርቲ ብ26 ጥቅምቲ ብመንጎኝነት ኣሜሪካ ዝተበጽሐ ስምዕ ምቁራጽ ተኽሲ ንሰዓታት ሃዲኡ እኳ ዝመስል እንተነበረ ዳግማይ ምውልዑ ግን ኣሻቓሊ ገይርዎ ከም ዘሎ ተገሊጹ ክልቲአን ሃገራት ብምጥሓስቲ ስምዕ ንሓድሕደን ይዋቓቕሳ ኣለዋ መንግስቲ ኣሜሪካ ነቲ ዳግማይ ተወሊዑ ዘሎ ግጭት ብምኹናን ብቕጽበት ደው ክብል ክጽውዕ እንከሎ ብ27 ጥቅምቲ ኣብ ህንዲ ናይ ስራሕ ምብጻሕ ዝፈጸመ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ከተማ ኒው ደልሂ ምስ መራሕቲ ክልቲአን ሃገራት ብተናጸል ቀጥታዊ ርክብ ከም ዘካየደ ተቓሊሑ ምስ ቀዳማይ ሚኒስተር ኣርሜንያ ኒኮል ፓሺንያንን ፕሬዚደንት ኣዘርባይጃን ኢልሃም ኣሊየቭን ኣብ ዘካየዶ ርክብ ጸሓፊ ጉዳያት ወጻኢ ኣሜሪካ ክልቲአን ሃገራት ብዝተበጽሐ ስምዕ ምቁራጽ ተኽሲ ክቕየዳን ዘለወን ዘይምቅዳው ብዲፕሎማስያዊ ዘተ ንምፍታሕ እወታዊ ስጉምቲ ክወስዳን ይጸዊዑ ወርሒ ኣቝጺሩ ዘሎ ግጭት ኣርሜንያን ኣዘርባይጃንን ብዲፕሎማስያዊ ዘተ ንምፍትሑ ባብ ንምርሓው ብመንጎኝነት ሩስያ ክልተ ግዜ ዝተበጽሐ ስምዕ ምቁራጽ ተኽሲ ሰዓታት ኣብ ዘይመልእ ግዜ ከም ተጣሕሰ ኣይርስዓን በቲ ግጭት ካብ ክልቲኦም ወገናት ኣስታት 1,000 ሰባት ከም ተቐትሉ እዩ ዝግለጽ ህወብላዊ ማዕበል ሞላቨ 135 ኪሎ ሜትር ኣብ ሰዓት ብዝሕንበብ ንፋስ ተሰኒዩ ትማሊ 28 ጥቅምቲ ኣብ ወሰናስን ማእከላይ ሸነኽ ቪየትናም ኣብ ዝበጽሓሉ ሰብኣውን ንዋታውን ዕንወት ኣውሪዱ በቲ ባህርያዊ ሓደጋ ክልተ ሰባት ከም ዝሞቱ ዝሓበሩ ሰብ መዚ ሲቪላዊ ድሕነት 26 ካልኦት ዳሃዮም ጠፊኡ ከም ዘሎ ብምጥቃስ ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ ሓያሎ ኣባይቲ ትሕቲ ቅርጺ ማሕበራዊ ኣገልግሎትን መስመራት ኤሌክትሪክን ዕንወት ክወርዶ እንከሎ ኣማይታ ሸሓት ሰባት ካብ ቤት ንብረቶም ከም ተመዛበሉ ተገሊጹ መንግስቲ ቪየትናም ሳዕቤናት ናይዚ ዝሓለፈ 26 ጥቅምቲ ኣብ ፊሊፒንስ ተመሳሳሊ ዕንወት ዘውረደ ህወብላዊ ማዕበል ንምክልኻል ኣስታት 250,000 ኣባላት ሰራዊትን ኣሃዱታት ሲቪላዊ ድሕነትን ምውፋሩ ዝጠቐሱ ጸብጻባት ዝተገብረ ቅድመ ምድላዋት እቲ ባህርያዊ ሓደጋ ዘውረዶ ዕንወት ኣብ ምጉዳል ልዑል ተራ ከም ተጻወተ ይረዱ ህወብላዊ ማዕበል ሞላቨ ኣብዚ ዓመት እዚ ኣብ ወሰናስን ቪየትናም ዕንወት ዘውርድ ዘሎ መበል ታሽዓይ ማዕበል ምዃኑ ይሕበር